وديري كل البلد كل البلد هنا غلي وديري نعدي بلد وانا غلي زبادة بمرين كلام نمو قطب على قد بيتكسبمو دول بكل غاية كلوا كل معاني يبغيك حلوة قبو بعاود كزازمو حدر سوا أطناخ بتصمو كل عالبلد كل عالبلد كل عالبلد كل عالبلد كل عالبلد مدبر تعليم سوا فلما كمسرتن كلو كابارو استبقساي نبرن مدبر تعليم سوا كم مغتسلتا وهلول تمكرتات تعليم كرمنات الناس زغمو مدبرات تعليم زغمو بعاغمي بركز بولو من اسيات ابحارة امور اكبابين معلام زعلمة مدبر تعليميو بزمن صر مدبر تعليم سوا تمور ورجور تمكرتات زدلبه تمور سرعات تعليم بزحازل عقم السبن سرعاتن ودابه مدبر تعليمن سروتو مدبر تعليميو بزمن صر مدبر تعليم سوا كم حدا مدبر تعليم زليو قدم كنا تداليلو زغبع عقم سب تواريدلو زقمه مدبر تعليمي كبهالي كال ستاف አገልግሎት ዕና ድማ ምስራትናይ ሳዋ ከም ኩለን ስታፋት ዝቆመ ተካል ኮይኑ ንጥዕናዊ አገልግሎት ናይ ሳዋ ዝህብ ኮይኑ ንኩሉ ናይቶም ናብዚ ዝወርዱ ተዓለምቲ ይኹን ተምሃሮ አባላት ኩሉ ከም ማሕበረሰብ ሳዋ ንጥዕናኦም ንምክልኻል ምሕካምን ተካይዶ ስራሕት የተግበር ማለት እዩ باشحاز قصر تعلمي أبحاد مدبر تعليم كتأتون كلها كينو مسرتاوين هيوت قربات نستفل عليه محللفت حمامات أم مقطع زيت محللفت حمامات أم حكام أبكونت تعليم كقاطمون زخولو مقصلتي مسبرتي ممناتن كالوت سقاماتن نمقلاي أقلقلوت عنا كوادر كدمو كونتيو أب مدبر تعليم سوات أمور كابل علم تحتيز تزرقحة ببرخت عنا ونقحات كلهم أبالاس تدرع أقلقلوت عنا بمورارو أتم عسكر كابز فلنك بساب حجي لبدا ملبعت محلالفت حمامات تفلالي قلت سريز تنقم حمامات أبل علي بقاش حزق صورو تعلمتي قدات نخيرودو زقتيو أب سوا 25 عمت غير الله أما جمرتا سوا مسرت كله ما بقسي خبتي ناي ميداز حزنايو مسارحتاتن عم سبن حزناينا تبقسنا دحريو جن مسمم عبال ناي سوا كاب سفالة لأهدوتات موياويان بموساخن كابتوم أب هاجر أقل جلوت موياويان زركابو زنبرون أبزنا مهرنان نتي سرحنا هنا أبي غيلنا مالتي جمرتا بقس كله سواجن أب عقفان أب بتنداتاتنا جميرنا بدحريو من قصتي هذا عبق ولا حتى سلز قبل اللغة نتزن برنا ناي تنداتات نابهنساتات تسجاجيرو أم مززام ناي كداي زوريا نابهنساتات زلو سرحات
ናብኡ ሰጊርና ማለት እዩ በዚ መንፅር ኣብ መደበር ተዕሊም ሳዋ ሓደ ሆስፒታል ዝርከቦም ኣበየ ክፍላተ ሰራዊት ዝተሰርዑ መደበራት ጥዕና ዝቆመ ርእሱ ዝኸኣለ ኣገልግሎ ላቦራቶሪ ዘለዎ ኣገልግሎት ጥዕና ዝተሰርዓሉ መደበር ተዕሊም እዩ ኣብ ኩሎም ቀጸላታት ሕክምና መደበር ተዕሊም ሳዋ ኣገልግሎት ጥዕና ንተዓለምቲ ይወሃብ ኪኖ እዚ እውን ኣብ መደበር ተዕሊም ሳዋ ዝተዋደዱ ኣገልግሎታት ጥዕና ኣብቲ ከባቢ ንዝርከብ ህዝቢ እውን ነፃ ናይ ሕክምና ኣገልግሎት ከም ዝህብ እዩ ዝግለጽ እቲ ናይ ጥዕናዊ ጉዳያት እዚ ናይ ጥዕና ሰብ ሞያ ጥራይ ዘይኮነስ ማሕበረሰብ ሳዋ ካብ መራሕ መስርዕ ጀሚርካ ምክትታል ዝግበረሉ እዩ ፅሬት ከባቢ ኣስተምህሮታት ነቶም ዝመፁ ተዓለምቲ ወላ ተምሃሮን ተኾነ ብቐጻሊ ኣብቲ ታሕቲ ካብ መራሕ መስርዕ ጀሚርካ ክሳብ ዝለዓለ ኣቃውማ ናይ ክፍለ ሰራዊት ጎስጓሳት እንዳገበርካ ፅሬት ከባቢኦምን ክገብሮ ዝግብኦምን ብዛዕባ እቲ ናይ ንምክልኻል ዝጥዕም መንገድታት ይግበር ንሕና ኣብቲ ናይ መጀመርታ እዋን እውን ኣስተምህሮታት ንህብ ኢና ናይ ጥዕናዊ ኣስተምህሮታት ንህቦም ድሕሪኡ እውን ንዝሓመሙ ተሐክም ፅሬቱ ከዓ ዝተሓለወ ስለ ዝኾነ ዳርጋ ዝበዝሕ ሕማማት ከምቲ ኣብ ብዙሕ ሰባት ክርከብ ዝኽእል ሕማማት ኣጋጢሙ ይፈልጥን ኣብቲ ናይ መጀመርታ እዋናት ፅዑቕ ናይ ዓሶ ኩነታት ነይሩ ድሕሪኡ ግን ከምቲ ኩሉ ማሕበረሰብ ሳዋ ዘካይዶ ናይ ፅሬት መደባት ብቐጻሊ ናይ ፅሬት መደባት ስለ ዝካየድ ከዓ እተን ሕማማት እንዳጎደሉ ዝኸደሉ እዋናት እዩ ዘሎ ሕጂ ሳዋ ጎስጓስ ይካየድ እዩ መጀመርታ ጥዕናዊ ጎስጓስ ዝኾነ ኦሪየንቴሽን ዝበሃል ነገር ኣሎ ምክንያቱ ሳዋ ከኣቱ ከሎ ተምሃራይ እቱ ምስ በለ ብድሕሪኡ ብዛዕባ ጥዕናዊ ኩነታት ይወሃቦ እንታይ እቲ ጥዕናዊ ኩነታት ንሳዋ ዝመፅእ ዝተፈላለየ ነገራት ሒዙ እዩ ዝመፀካ ብዙሕ ኢኻ ትርኢ ዘይተደልየ መድሃኒት ሒዙ መፅእ ይሕግዞ ኢሎም ወለዲ ዝገብርዎ ነገራት ብዙሕ እዩ ሕጂ መድሃኒታት ድማ ሳዕብየን ኣለዎም ዘይትፈልጦም መድሃኒታት ሒዝካዮም መፂኻ ኣብ ኣተዓቃቅቦኦም ጉድለት እንተልዩ ብፍላይ ንዓኻ ሃሰይቲ እዮም ማለት እዩ ምክንያቱ መድሃኒት ማለት እንድሕር ደኣና ናብ ሓደ ተባላሽዩ ናብ መርዚ እዩ ዝቕየር መርዚ ከይከውን ከዓ ሕጂ ዘምፅዎ መድሃኒት ብዘይ ኣፍልጦ ከይወስድዎ ሓበሬታ ናባና ከቕርብዎ እውን ሓበሬታ ይወሃብ እዩ ነብሲ ወከፍ ክፍለ ሰራዊት ኣገባብ ኣካይዳ ናይ ጥዕና ጉዳያት ኣብ ሳዋ ብምሉኡ እቱ ምስ በሊኡ ዝወሃቦም ምስ ተዋሃቦም ከዓኒ ምክትታል ከዓ ይግበረሎም ማለት እዩ ሕጂ እቲ ሰብ ዘይፈልጥ ዝነበረ ኩሉ እናፈለጠ ስለ ዝመፅእ ሓበሬታ እውን ገሊኡ ብፍላይ በዓሉ ከምዚ ከምዝሎ ኢሉ ሓበሬታ ነቲ ክፍለ ሰራዊት ወይ ከዓ ነቲ ኣብ ልዕሊኡ ዘሎ ሓላፊ ከምዝሎ ኢሉ ስለ ዝህብ ሕጂ ብጣዕሚ ፅቡቕ እዩ እቲ ዝግበር ዓመት መፀ ተምሃራይ እቱ ዝበለላ እቲ ናይ ጥዕና ኣስተምህሮ ናይ ጥዕና ኩነታት ኩሉ ይወሃቦ እዩ ኣብ መደበር ተዕሊም ሳዋ ዝወረዱ ተምሃሮ ተዓለምትን ኣብ ዕድመ ጉብዝና ዝርከቡ ውዒ ሓይሊ ዘለዎም ብምዃኖም ዝተፈላለዩ ሕማማት ባይታ ንኸይረኽቡ ካብ ዝገበረ ሓደ ረቑሕ እዩ በዓል ርእሱ ተዕሊም ዘገደዶም ምንቅስቓሳትን ኣህላኺ ነጠፍጠፍን እውን ኣካላት ጠንኪሮም ንሕማማት ባይታ ንኽስኡን ዝገትእ ካልእ ረቑሕ እዩ ብዛዕባ መድሃኒት ይኹን ካልእ ካብ መጀመርታውን እንተኾነ መንበገሲኡ ክሳብ ሓደ ንእሽተይ መጥፋሕቲ ኣሃዱ ነይሩና እዩ ናይ ላቦራቶሪን ናይ ፋርማስን ኩሉ ክብገስ ከሎስ ሙሉእ ምድላዋት ተገይሩሉ እዩ ኣብቲ ዳሕራይ እውን እናማዕበለ ስለ ዝኸደ እተን ናይ ላቦራቶሪ ስራሓት ዓበይትን መሳርሕታት ከም ናይ ክሊኒካል ኬሚስትሪ ናይ ደም መመርመሪ ካልኦት ንዕኡ ዝመስል መሳርሕታት እንዳተወሰኸ ዳርጋ ኣብተን ኩለን ናይ ጥዕና ትካላት ናብ ሃገር ዘለዋ ማዕሪኡ ተመዓራሪ ክንብሎ ንኽእል ኢና በዚ መንፅር እዚ ከዓ ኩሉ እቲ ዝግበር መርመራታት ብዘይካቲ ናይ ኤክስሬይ ኣብ ሳዋ ብምሉኡ ዝግበር ይከኣል እዩ ሙሉእ ዓቕሚ ናይ ክኢላታት እውን ኣለና ሕጂ ኣብ ብሓፈሽኡ ሳዋ እቲ ላቦራቶሪ ካብ ሜዳ ትሒዙ ዝነበረ ትካል ናይ ሕክምና እዩ ኣብዚ ከዓ ሳዋ ክጅምር ከሎ ትሒዙ ቀፂሉ ማለት እዩ ብኡ ምስ መፀ ብኡ ብዝቐፀለ እንዳዓበየ መፅኡ ማለት እዩ ሕጂ እቶም ምስ እዚ ዘመናዊ ዝኾኑ ዝመፁ ዘለው ቴክኖሎጂ ምስ ከምኡ እዚ ዘይነበረ ቀደም ሲቢሲ ዝበሃል ናይ ብላድ ሴል ካውንት ብምልኦም ሰሪሑ ዝህበና ማሽን እዩ ማለት እዩ
ሕጂ ኩልተር ይበሃል ዳርጋ ካብ 2011 ክሳብ ሕጂ ብኡ ንጥቀም ኣለና ማለት እዩ ብድሕሪ ዝመፀውን እዚ ኮባሲ 11 ዝበሃል ናይ ብላድ ኬሚስትሪ መርመራታት ዝካየደሉ እዩ ሕጂ እዚ ብፍላይ ሬናል ሂፓቲክ ሊፒድ እዞም ፋንክሽን እዚኦም ነዚኦም የካይደልና ማለት እዩ ሕጂ መርመራታት ዝኾነ ክሮኒክ ሕማማት ዘለዎ ሰብ በዚ መርመራ እዚ ይሓልፍ ማለት እዩ ዋላ እዞም ኩሎም ክጠቕሶም ፀናሕኹ ኮሌስትሮል ዩሪክ አሲድ እቶም ናይ ሊፒድስ ማለት እዩ ብፍላይ ነዞም ዓበይቲ ንነዊሕ ዓመታት ኣብቲ ስራሕ ክነጥፉ ዝፀንሑ እዚ ኣገዳሲ ስለ ዝኾነ ነብሶም ናይ ምእላይ ተኽእሎ ንክህሉ መርመራታት ይካየዳሉ ማለት እዩ እዚ ኣብዚ ከምዚ ክካየድ ከሎ ሕጂ እንታይ እዩ ኩሉ ሰብ ብፍላይ ኣብዚ ዓዲ ዘሎ ብፍላይ እቲ ተጋዳላይ ንነዊሕ ዓመታት ኣብዚ ገይሩ ዝኾነ ንጥፈታት ነብሱ ሕፍሰት ከየርኢ በዛ ብላድ ኬሚስትሪ ጌርና ኣብ 3 ወርሒ 6 ወርሒ መርመራታት እናገበረ ነብሱ ይከታተል ማለት እዩ ዝያዳ ከዓኒ ነቲ ብዶክተር ዝእዘዝ ክሮኒክ ሕማማት ኣድላይ ንዝበሃል ድማ ካብ ታሕተ ክሳብ ዝለዓለ ከዓኒ ይግበረሉ ኣድላይ እንተኮይኑ እውን ንደገ እውን ንግላስ እውን ይለኣኽ ማለት እዩ ስራሕ እዚ እዚ ከዓኒ ናይ ቀልቀል መትሓዚ እዩ በዚ ገይሮም ቀልቀል ሰምጡልና ምርመራ ልክ ኣብዛ ማይክሮስኮፕ ከምዛ ክገልፃ ፀንሐ ነካይድ ካልእ ከዓ ብዛዕባ ብላድ ግሩፕን ካልእን ከዓ ብዝግ ኮይና ንገብሮ ማለት እዩ ፍሎቦቶሚ ወይ ከዓኒ እዚ ደም ንቐድሓሉ እዚ ቦታ እዩ ማለት እዩ ነዘን ጌርና ደም ንቐድሕ ድሓር እንተፈላለየ ነገራት ጠቕመና ማለት እዩ ገሊኡ ንሲቢሲ ድኾን ናብቲ ሓደ ገዛ ንወስዶ ገሊኡ ከዓኒ ከምዚ እንታይ ዝበሃል ብላድ ግሩፕ ዳ መሰለ ወይ ቢኤፍ ብላድ ፊልም ናይ ዓሶ መፍለጢ ገለ ኩሉ ኣብዚ ገዛ ነካይዶ ካልእ ከዓ በዝለና ንዓኽተ ምርመራ እውን ከምኡ ማለት እዩ ስተይ ንገብረሉ ድዩ ኩሉ ስሚርና እንዳልወሉ ድዩ ኣብዚ ቦታ እዩ ማለት እዩ ሙሉእ ኣብ ሳዋ ዝግባእ ኣገልግሎት ጥዕና ብምውዳዱ ብፍላይ ኣብ ፈለማ እዋናት ንዝነበረ መጠን ለበዳ ሕማም ዓሶ ጎዳእቱ ኣብ ምጉዳል ዲሕሩ እቲ ለበዳ ናብ ዝተሓተ ደረጁ ኣብ ምውራድ ዓብዪ ድርኺ ዝፈጠረ እዩ ጎዳእትነት ካልኦት ተመሓላለፍቲ ሕማማት እውን እንተኾነ ኣብ ሳዋ ብዝተዋደደ ሕክምናዊ ኣገልግሎት ናብ ዝተሓተ ደረጅኡ ንኽወርድ ካብ ዝደረኸ እዩ ኣብ ዝተፈላለዩ ዙራት ዝወረደ ብኣሽሓት ዝቁፀር ተዓላማይ ወተሃደራዊ ተዓሊሙ ካብ ዝፍልም ክሳብ ዝውድእ ኩነታት ጥዕኑ ኣብ ምሕላው ኣባላት ሕክምና ሳዋን ኣብቲ መዓስከር ዝተዋደደ ስርዓት ሕክምናን ዕዙዝ ተራ ነይርዎ ኣለዎን ሞያዊ ዓቕሚ ካብ ተሓጋገዝቲ ነርስ ጀሚርካ ክሳብ ባዕልና ዝምሃርናዮም ኣጋር ሓኻይምን ነርሳት ብዲግሪ ይኹን ብዲፕሎም ዝተመረቑ ናይ ላቦራቶሪ ክኢላታት ብዲግሪን ብዲፕሎምን ዝተመረቑ ናይ ፋርማሲ ክኢላታት ብዲግሪን ብዲፕሎምን ዝተመረቑ ኣብቲ ናይ ክፍለ ሰራዊታት ደረጃ እውን ናይ ነርሳትን ካልኦት ብተሓጋገዝቲ ነርሳትን ዝካየድ ስራሕቲ ዝካየድ ማለት እዩ ስለዚ ብዓቕሚ ሰቡ እቲ ክኢላታት ኣብቲ ናይ መጀመርታ እዋን ከምቲ መጀመርታ ቀደም ኣቢለ ዝገለጽክዎ ካብ ኩሎም እቶም ሃገራዊ ኣገልግሎቶም ክፍጽሙ ዝመፁ ዝተርፉ ስለ ዝነበሩ እቶም ክኢላታት ህጋጥሙ ንረኽቦም ነርና ኢና ድሕሪኡ እውን ምስ ሃገራዊ ኣገልግሎት ኩሉ ትምህርቲ ተባሂሉ ሳዋ ናይ ትምህርቲ ናብ ትምህርቲ ደረጃ ጥራይ ስለ ዝኸደት ኩሎም እቶም ካብዚ ዝምሃሩ ዝነበሩ ኮሌጃት ኸዱ ስለ ዝነበሩ ብድሕሪኡ ግን ኩሎም ካብ ኮሌጃት ተመሪቆም ዝመፁ ከዓ ከም ባህድሽ ብሚኒስትሪ ጥዕና እንዳተመደቡ ናይ ዓመትን ፈረቓን ኣገልግሎቶም ንምፍጻም ናብ ዝመፁና ዝተፈላለዩ ሞያውያን ዘለዎም ትካል ይምደቡና እዮም ማለት እዩ በዚ መሰረት ከዓ ናይ ጥዕና ኣገልግሎት ኣብ ጽቡቕ ደረጃ ኣሎ ካልእ ብሓፈሽኡ ክንሪኦ ከለና ብፍላይ ዘን ናይ ብላድ ባንክ እውን ኣብዚ ይካየድ እዩ ኣብ ሳዋ ዋሕዲ ደም ብዝተፈላለየ መንገዲ የጋጥም እዩ እቲ ብዝተፈላለየ መንገዲ ዋሕዲ ደም ደጋጥም ብፍላይ ድማ እዚ ቆላ ስለ ዝኾነ ማለት መታሓት ስለ ዝኾነ ኣብዚ ብዝተሓተ ሄሞግሎቢን ክኸይድ ይኽእል እዩ ኣብ ከበሳ ግን ብዝተሓተ ክኸይድ ስለ ዘይክእል ንኸበሳ ክወፅእ ኣይክእልኒ ማለት እዩ ዝያዳ ኣብዚ ደም ሂብካ ነቲ ሰብ ሄሞግሎቢኑ ክብ ኣቢልካ ንኸበሳ ንክኸይድ እውን
يو كم زخل تجبره مالتي هجي إذا بلاد بانك زي نوي عامتات مسانا بفلاي لما بيهاجر أو بلاد بانك أسمرا يدلي تباهلو استوهبنا إيمانات ست موليو جزء فرجات زي أنا هجي كاب كلتا ديجري سنتيجراد كسب شديشة ديجري سنتيجراد سلزع عقوبة أنا دم دما كل جزء أبزي temperature زي خلق أن عقب سلزع الله أبزي عقب تخوين خاني إذا فرجات زي سلزع دلي إذا توهبنا مالتي نحن حجي وحددهم زلوا نبزخون بتاعين الأخنينا كابز بزلوا هبتام زخون من إسي بهيموغلوبين يكون ولاون بلقس دمون أبتهاجر أنت مسيحا نسيو أب 11 سكولو نتي هاجرون زيادة زلقس زنبرة سلزخونه كلينتين أي بلاد بانك سلزخون زمان بزلوا بملؤهم كاب أم حجي نحنا قد حنا إلى نهب مالتي كاب هاجر كنا مسعين خلنا تخلو زدلن عمر مراتات أبزع لنا مالتي أب مدبر تعليم سوا مس بزحي تعلمو تعلمت قلبو هالخلخ براخن قحات أبالات تعلمتن آليتن أمدايت عنا لعل ترازلويو أبزيك بقدام من السراع تريت أكبابي تريت أكلات تريت مقبن ستامينيو أبالات مدبر تعليم سوا بمولهم كاب حكايم كساب استحات مرح مسرع نحطو تريت أب حدش تعلمتي كم بهالي أم مسرات كل من قصاصاتهم نايت تريت أرئا بموخان أبتام عسكر ببزحي سبز درخو لبداتات بكلاتات نخيقاتم عبي أبركتو كبز قبريو تناوز الله بقرب أنا تن أفتحتي أم زلوا أنا براجد حكايم براجد الله أنت قبيلا نسان كأني عقمن سراح سريحا كعقمن العلم الزخون كأن أبزخ سبيتال زي ملأخ مالتي حجي بزتت أريه أبكنت بمولو تي حموم نابزي كمسأكاز خل نساتهم كأب زعقمهم بدرجة خبرجد ناب كفل سراويت ناب تعبي هوسبيتال سوا بخمزي خير لا عقمن تخوين هوسبيتال ون نزل عليه يلا أخ مالتي حجي اتكايدا نايت هوسبيتال زي حجي أتن كلينيكات عب كفل سراويت زلوا قليل ترى أيكون عندلون عاب ترى يزلون مخنياتو كل ذكر فتاتنا يحكمنا نستنقع أثره كينو خا اتناي برجيد كأني أوشت برجيد دلوا يقع أثر إذا زخون حجي نزمت زخونة محلالف حمامات يكونوا بقليلو نعها خصقمو زخولو يكونوا شجرات بقليل سلازرقة أو نلاقيه سلازلو صقم زبهال نجر بتمحلالف حمامات أب سوا بفلاي زرقة يلا مالت سلامنتاي كم زلكات أو مع نايتي كفل سراويت دلوا حكمنا أبراجي زلوا حكمنا زرقي وترى مالتي إذا لابوراتوري كم كلنا نفوتو مجمرتاتهم حكايم دياغنوستيس نفوتو وكانت صرتاني حمامات نفوتو سدولو بوتايو كل جزء هاني حماماتني مولو بمولو أنا تصيرنا فليتنا يمكن بنحدا هاي ناس جدا لابوراتوري خيال لهم كلام مرمرة مالتي مجمرتا زي نا يورين أناليسيس وكاني نا شنت مرمرة زكاية لو بوتايو مجمرتا توم حمات نسموتو شنتي متحازن هو مالتي خابزي دحال مسوم تقولنا كيميكال تيست زبهلالو كيميكال تيست ابزن قبر مالتي بز تطقيمنا مسارحي بدحري خابز اطيلنا هاني ناب مايكروسكوبيك اكزامينيشن هايد مالتي مايكروسكوبيك اكزامينيشن كاني مجمرتا بزا سنترفيوجات بحال زا سنترفيوج تبحال سيديمنت تحتي زكم زبلات تقبر تناي يورين كم زجرنا مش مالي لنا أتوا مسأتنايو دحرم ترشتا أتوم كلهم زجز بقولوا نجارات أسوم تما قدسنا عنا بميكروسكوب كانوا يوم زلنا نجارات لازقونه نتبلع على لبسيسنا نتحزلوا نوعنا مالتي بدحرينا ميكروسكوب نحلف كم زريو زلوا مالتي شعو ريبورت نجابر مدبر تعليم سوا أبز وانزي إذا استحاته متأن مسفحفا حمام عصا زلو مدبر كخون بغيعلو إذا عوت زي لبدا عصو نابزيرو نموراد بأبالات معسكر سوا تعلمتي أبالات حكمنا سوا بتمرت قدا قدي أم مدفان قحاف أبوانو أم إلاي تعلمتي كي أتو انكالو كل مدى أوساسات بتسرت أنتو مدهانيتات بمنتاق معدان مكلا خلي مدهانيت كالوت نتفتات لبدا عصو نابزتحات درجون خوارد كابز قصبو نتفتات يوم يا مايكروسكوب يا سيدمنتيشن ناي يورين ريلا كومون ناي كالكال مرمرا ستول اكزام نقبرلا كومون ناي تي بي ناي ملاريا مالوتي جي حجز صرح زلو ناي ستول اكزامي
ናይ ቀልቀል መርመራ ማለት እዩ ከምዚ ዝበለቶ ከዓ ናይ ሽንቲ መርመራ ከዓ ከምዚ ጌርና ሰንትሪፊጅ ጌርና እቲ ሰድመንቴሽን ከዓ ኣብዚ ንሪኦ ማለት እዩ ሳዋ ንኣሽቱ ብዕድመ ካብ 18 ክሳብ 22 ንበሎ ዋላ ድሓን እንተደይ ኮይኑስ ካብኡን ላዕሊ ወይ ካብኡን ታሕቲ ዝመፅእ ስለ ዘይኮነ እቲ ዕድመ ብጥዕንኡ እንተሪኢኻዮ እውን እቲ ከምዚ ዓይነት መንእሰይ ኣብ ጥዕና ብጣዕሚ ፅቡቅ ኢኻ ትብሎ ምክንያቱ ንእሽተይ ስለ ዝኾነ ንዝኾነ ተፃዋርነት እውን ላዕሊ እዩ ማለት እዩ ከምኡ ስለ ዝኾነ ፀገም ዝበሃል የለን ሓደ ሓደ እቶም ክሮኒክ ሕማማት ዝበሃሉ እቶም ነባሪ ሕማም ዘለዎም ሰባት እዮም ንሶም ከዓ ቀልጢፍካ ኣላሊኻ እንታይ ምግባር እዩ ኣብ ትሕቲኻ ምቁፅፃር ማለት እዩ ቀሊል ኣይኮነን ምክንያቱ ሳዋ ሓደ ከም ተመክሮታት ቀሊል ኣይመፀን ሽኮርያ ድኻም ልቢ እዞም ቁልጡፍ ረድኤት ማለት ቁልጡፍ ምክትታል ደድልዮም ሰባት ብላዕሊ ምስ መፁውን መጀመርታ ከኣቱ ከለውን ምክትታል በታ ዓንተዎ ዝበልናዮ ተን ክፍለ ሰራዊታት ዘለዋ ሕክምና ዲያቤቲክ ወይ ከዓ ሽኮርያ ዘለዎ ሰብ ቀጥታ ናብ እንርክብ ክህልዎ ከም ዘለዎ እየን ትገብራ እቱ ክብል ከሎ ክረኽብኦ ከም ዘለዋ እየን ትገብራ ሕጅሰን ምክንያቱ ከይህሰ ኣብቲ ብዝሒ ዘሎ ሰብ ኣትዩ ድሪኦ ሰብ ከይስእን መታን ዲያቤቲክ መድሃኒቱ ኣበይ የቐምጥ ክዕቀበሉ ዘለዎ ኩሉ ስለ ዘድልዮ ካብ መኪና ክወርድ ከሎ እየን ንቕበልኦ ማለት እዩ ሕጂ ድኻም ልቢ ዘለዎ እውን ከምኡ ማለት እዩ መደበር ተዓሊም ሳዋ ንድሕነት ሃገር ዝኾኑ መንእሰያት ኣብ ምፍራይ ሳላስ ተፀምደት ኣብታ ማዓስከር ዝተዓለሙ ተዓለምቲ ብግብሪ ሕሉፍ ቅያታት ዝደገሙ ድግንነት ኣያታቶም ብግብሪ ዝወረሱ ኣብ ዝተመደብሉ ቦታን ኩነትን ብንጥፈት ታሪኽ ክሰርሑ ክኢሎም እዮም ኣገልግሎት ጥዕና መደበር ተዓሊም ሳዋ በብእዋኑ ኣብታ ማዓስከር ብዝሰልጠኑ ኣባላት ሃገራዊ ኣገልግሎት እናጎልበተ ክኸይድ ፀንሐ እዩ ማእከል ሙያዊ ስልጠናታት ማሙስ ኣብ ለካቲት 2007 ሙያዊ ትምህርቲ ክህብ ጀሚሩ እዚ መሰልጠን ማእከል ብኽነ ተማሃራይ ከይህሉ ተማሃራይ ዕድል ናይ ሙያዊ ትምህርቲ ክወሃቦን ክፍጠረሉን ኣብ መደባት ርእሰ ምርኮሳ እጃሙ ኸበርክት ካብ ዝብል መሰረት ብምግባር ማዕፁ ኣርሒቡ ብዘይካዚ ሙያዊ ዕድል ትምህርቲ ኣብ ትካላት ላዕለዎት ትምህርቲ ተሓፂሩ ኸይተርፍ ከከም ኣድላይነቱ ተራዩ ንኽስራሓሉ ከዓ ዝተፈላለዩ ሙያታት ምስ ግብራዊ ዕዮ ኣተኣሳሲሩ ንኸምህር ድልው ዝኾነ ኣብ ፈለማ ማእከል ሙያዊ ስልጠና ማሙስ ክምስረት እንከሎ ብ21 ዓውደ ትምህርቲ ይፈሊሙ ኣብ 5 መሰልጠን ማእከላት ተኸፋፊሉ ከዓ ስሩዕ ትምህርቲ ክህብ ጀሚሩ ኣብቲ ፈለማ ናይ ዝዕድል ተኻፈልቲ ዝኾኑ ተማሃሮ ኣባላት መበል 19 ዙርያ ሃገራዊ ኣገልግሎት እዮም ነይሮም ናይ ሓደ ዓመት ትምህርቲ ድሕሪ ምሃብ ከዓ ኣብ ዓመት 2008 ንመመረቕታ ኣብቂዑ ሙያውነት ዘኽርዕ ወያዩ ክብሪ ማሞስ ኣብዚ ግዜ እዚ በደረጃ ሰርቲፊኬት ንተምሃሮ 31 ዙርያ ሓቂፉ ሙያዊ ፍልጠት ኣብ ምስናዕ ዝርከብ ዘሎ ማሞስ ኣብዚ ግዜ እዚ ኣብ 3 ዓበይቲ መሰልጠን ማእከላት ማለት ህንፃ ባዶ 1 ህንፃ ባዶ 2 ከምኡውን ንግድን ምሕደራን ማእከላይ ቤት ጽሕፈትን ኣጠቓሊሉ 15 ዓውደ ትምህርቲ ኣብ ምሃብ ይርከብ ኣሎ ኩለን ዓውድታት ሞያ ሓደ ዓይነት ኣካይዳ እዩ ዘለዎን بحد إنزخدا بحد غاية عصوا مالتيو نمنتا إتي سلسة مسلطن مأكلات لنا زلنا ببت فيلدن أبتنعو زتعم عينتا تمهرتن تكاريكلم من نقطع ميلون تزيكوينو مستي related زهون subjects أب حد بوتالو تزيكوينو جن كم حد أكلوا متوسط تغليها نبومولو جن مستي ناي زلوا كاريكلم تحسوا ناي هنس أو صراحة وزدا بيننا اللوا إتي ناي نقدن محدران نبلو ناي بيزنس مانجمنت خا نسخه بينو اب حد كفالالو مالتي سلازي اورا دبانا بتي زوسدو كورساتن بتي زلو مسلطني ناي عينات تمهرتن امبر تي ودابه كل حد يجنو حد غزيون اواهبا مهارانان كل حد عينات هو حساب مرمر مدر حرار
صباح رتمر بعيو خافطر زود صدق يوت حزب غير باقا سبود عمام زبل بمسرت وصيت هاجراو ملك مرمرا اتوم ناي سيرتيفيكيت نت بزمصو تمهارو نابز مسلطن ماكل زمدو بخوينم ابت فلما حفيشاو ليلا مس عوده تمرتي كم زكايدلو ميغلص بدحرزي بمسرت مرجعومن ديتاتومن زلو عامت بيت تمرتي ترايو ابتن عودتات يمدبو ابناي مرجع غزي ناي اكل سنكلنا زلوم تمهارو بمسرت دليتاتهم ابز مرصو عودي كاتو يفقرلهم جيت تمهاراي بزنبالو بدليتو ابزن عودتات مويا كم زاتو غبر مالتي بنالبات اب غلغل عودتات مويا زوزحو اندحر حاليم ابتي نطبوم رينا او مون صوتانا دك نستين دك تبعتين اقمتيتينا لازم تمهارو نابتخال فحقم زبل غبر بحفشو خا تي مرچا غن كل تمهاراي ابت مرچي من البات حدا قرب تمهارو زي مرچم كاتو هليهم بتنطبوم اندحر قدموم رخيبهم ابت نطبوم اندحر تدفيهم قرب نابتي كالاي سالس نفساي ربعي مرچم كودو يغبري غن بحفشو غن بزاحتو تمهاراي ام مرچو خمساتينا نغور مرچا يزوهبو مجمرتات دي كمزلهم الهم سحبورنا انا ارتني نيرها مجمرتو ግን እንታይ ነርና ሓሳባት በቃ ኣብል ቤዝ መልጻት ለይስ ከም ሰይ ማለትና ተለ ሓሲዮ ምክንያቱ ኦሮድስ ኩሉ ኣብስ ነበር ሳይፈልጣን ዝኾነ ኸኣ ሳይ ዝገብሩ ይነበረን ሸ ኣጋጣም ማለት እዩ ካፍተን ዲፓርትመንት ምስተሓበርና ሰርቬይ ማቴማቲክ ቄሳ ፉልዩ ሻሎ ኣነ ኣርትኒ ነራ ግን ኣብ ቄሳ ልቤይ ስለ ዝዓገበትለይ ኣብ ኣቴ ማለት እዩ ሕጂ ለዘበን ንሓስቦ ዘለና ሓድሽ ነገር ግን እንታይ ኣሎ ዘም ብሕጂ ዝመጹ ናይ ሰርቲፊኬት ዝሓለፉ ተማሃሮ እትሸባት ከፊትና ከነርዮም ኢና شباب كفيتهم مصر أيوة شو أبتي مرجع زيادة قبل علتي نجبروا لهم قصقص بعينهم كمصر أيوة كم زمرت هم جبروا منا خم فلي أبزع عمل زخنة تأثات وأنا بنزلنا نسأل مالتي لازم بجبروا خمزري وهم جبرينا እዞም ናይ ቀዳማይ ዓመትን ካልኣይ ዓመትን ሙያ ፍልጠት ዝቀስሙ ዘለዉ ተምሃሮ ብክልሲ ሓሳብን ግብርን ዝተሰነየ ትምህርቲ ይወሃቦም ናይ ትምህርቲ ግዜ ካብ ሶኒ ክሳብ ዓርብ ኮይኑ ኣብ ሰዓታት ቅድሚ ቀትርን ድሕሪ ቀትርን ስሩዕ ንጥፈታት ይካይዱ ኣብ ግብራዊ ትምህርቲ ተምሃሮ ጉጅለ ብመቋም ዝሰርሕዎ ኮይኖም ኣብ ሓድሕዶም ተመክሮ እናተቀሳሰሙ ሙያ ፍልጠቶም ይዕብዩ ዋላ ተማብ ዝምርፅም ዛተው ነቲ ሙያ ይመልክዎ ምክንያቱ ናይ ግብራዊ ትምህርቲ ስለ ዝኾነ ሕጂ ومولم تم تمهارو ولا بتمجمرتا تالق قدامي تمرچم كاتو ديت الله بحرياوي اتا قدايت مرچم زاتو ابكالا يبسالساي اندحر اتيمون نتعودو ما يمسرا اتو فتويم ناتو اتيم غبراو سراح مسرا ايو نتي زلو ماشيناتن نتي زلو نبرتن مسارح مسدحسسون مستمهارون بمولو تمهاراي انا نظامنا زي ايفتخون زبل تمهاراي اتركبني خاطي مسكودو مالتي نيا نانو إدار إجدا كينو أما إدار إجدا ده تمهاراي قدامي عمتي زلقو أبز مريز أتي زلق عور تمرتي مسمى مهارتي إنها توعدنا فلتت نقسم علينا زعجب مهاري مسارح سلزلو زين فلت أخن فلت حجز النايب عريميانا أديك إحنا حبارو متنا معنا عبد تمرتي مهناتو كقول أقول لكم أي تمرتسي أما ينفع زي نبرت مالتي أبصوا أبزنانا سارفي رهيبة قبل كهولهم براكتيكال تيورون رهيبة كم زي مشان نخطر بدو أزجي موش كالكوليشن أما تسجي أمستو على أمارة مجد زخفت مالتي جيت مرتد سارفي كلهم مرتد أحد يكونس ولا تسنايس قوي قلوا تصرحي واتكاس كمي جيركا تستوعب كمي جيركا حدا نقدر أستوعب كاس تصرح أزيد أمي تمرت مالتي أجمع بمهارة نيزن مسلطن مأكل أبي كلن معرضون أكيد يزلو تمهارو قدامي عمد أفلا مسمستر كل حسب كمهارون كله أب الصعب كلا سمستر كا بجبر استسنية تمرتي وهابهم تمهارو كلا عمد جن كله زمهارو مالت كلتي سمستر بمتقلل أبي جبرو تمرتي زغن عيو أبي نفس وقف عمد كا درجة بدرجة عبيت النار أيو كم زموت يقلت مويا فعلي زناي بتمرت رجل المحدران أو كل حسب زعبلو لتمرتينا نمهر بهرياوي نايتي كاريكلم تحسو قدايني معناته بزح ناب جبراوي نطفتات دمرح عودتات مويا كنا ناي اكاونتين ناي سكرتاريا ساينس ديبارتمنت سلازخونه حيلو ابتي
ናይ ክልሳ ሓሳብ እዩ እተን ካልኦት ብሙሉእ እንተን 13 ዓውታት ሞያ ግን ኩለን ሓደ ዓይነት አካይዳ እዩ ዘለና ብሙሉእ ግብራዊ ትምህርቲ እዩ ነቲ ግብራዊ ትምህርቲ ዝኸውን ጥረ ነገራት ተቐሪብሎ ንዕኡ ዝኸውን መሳርሒ እውን ድልው እዩ ዘሎ ማለት እዩ ስለዚ ኣብ ተኽላት ተዳልዩ ስለ ዘሎ ብሙሉእን ኩለን ሓደ ዓይነት ክስታን ዝሃዳብ እቲ ካብ ናብ ብዙሕ ነብለሉ ጉዳያት ኣይኮነን ብማዕረ መንግስቲ ንሁሉ ግምት እቲ ኣክል ንብረት ስለ ዘምፃሉ ፀገም ዝበሃል ይብሉ ኣብ ማሙስ ዘለዋ ዓውደ ትምህርታት ወይ ከዓ ዲፓርትመንት ማለት እዩ ብሃገር ደረጃ እተን ኣገደስቲ ኢለን ተባሂለን ዝተሓርያ ኢለ ይሓስብ ኣነ መጀመርታ ኤሌክትሪክ ተርእናዮ ቀንዲ ማለት እዩ ኣሎ ከምኡ ቢልዲንግ ኮንስትራክሽን ኣሎ ኤሌክትሮኒክስ ድራፍቲንግ ሰርቬይ ኮምፒውተር ኩሉ ማለት ሕጂ ታቀንዲ ንሓንቲ ሃገር ዘድልያ ዲፓርትመንት ወይ ከዓ ንኽትሰርሕ ንኽትምዕብል ዘድልያ ኣገዳስነቱ ተራእዩ استمرت ويك استحاري هاي يسمعنا مالتي يوقف ترزو لتصدق هيوت هزب غير بقى سكون عمام زبل وتبوتب كزيب كان هاي تقلقب شاما ማእከል ሙያዊ ስልጠና ማሙስ ኣብዚ ሕጂ እዋን ኣብ ቀዳማይ ዓመት 494 ደቂ ተባዕትዮ 424 ከ ደቂ ኣንስትዮ ክህልዎም ከለዉ ኣብ ካልኣይ ዓመት ዝመሃሩ ዘለዉ 680 ደቂ ተባዕትዮ 514 ከ ደቂ ኣንስትዮ ብጠቕላላ 2112 ተማሃሮ ብፍልጠትን ክእለትን ዝበሰሉ ተወዳደርቲ ተማሃሮ መንእስያት ኣብ ምፍራይ ይርከብ نزينا إذا حلف عمتات كره هلا دارجا نسي هم لو بزح عديس زلوا يكونن تمتعت أنا يو أبتناي كلا عمت قرب أبتناي قدام عمت قرب بزح بلي تمهارة اللونا كابتن نايكلا عمت عبيتاري اللو قرب جبنا زح قلنا عبيتاري ولا يكوننا ناي كلتميت هو أنت مهارة اللون دي قل جنا تعبيتس بزح أبي يكون نزل مالتي تماتات أنا قبل تقني تمهارة لو نسخة أبيني بتزوهبنا قصرنا يتمهارو ما تركنا محلاف زصلو تمهارون بوس اللي زصلو نسيتي وصيتي وهبنا معناها عندما ركينون نبر مره كينون هاني ممهران أزيم نفعاتهم أب أمارهم قدسات أقول فلتت كاسمهم زمات بمخانهم فلتت كباقو يوم حلال فلنا له نزمويا بزيادة نخن ملكو دفيت يقبرنا معنا ملوك مسارح رخيبهم علو أخل جزيونا اللوام سلازي كمز زلوا دي خيد ويكال ذي كله تكورسات كمز برنايا نسيو إتي تعرفوا مع الله زيادة ملكات جبرو حسرة نبرة الله زبحر نبرة تملي سلازلوا حجي تمتنا نابزنا برنامج متعرراي زد لي وداي كوين رخيبنا للناس لازم سو وانستلوا مدرخين ومتعراني برنامج سمايات مدري سدالي قاتبا مستيرات كلاعي ماموس كاب قدامي كساب حامشي زوريا زهاو سلطنا ناي حد عمت درجة سيرتيفيكيت نيرو بدحريو اب ساعة عمتات كن تمهارو زيادة ملكتن بقعاتن كدلو كاب زبل رديتن بحفشا مزنبر حزرت مسارحون بمتأثر نابكلت عمت كساقاقر كمزخالي يقلت دحري ناي كلت عمد سرع مرباتو مسكزي توسختي حدثت ممهاري زمنه ومسارحتات ماشينات كواددلو قيلو نتجزي فاينانساوي وفري استغبرلو مسارحتات تمهارو زيادة أخل كل حساب بقعات كونونو أبر اسم خالهم كألت كترون زنبرم بقعات كدلدولن حق زوميو جبوت وجيت نايزي بمسارت تمهارو أبستمر دبلوبوتا زرقاقات سوكان تخونه أتي أب مززام عمت تمرتم بوجيل زرقيو مرئت إكزبيشنجن حد أبنت ناي إيوتاتم زرقاقاتيو التزعابي يتصقع أصهوا يزولو كما لا لأتي كل نجار سلتر يزلها ولا أي تمهارو كل نجار سلتر يزلها مش عادي يسافي زهونة تمرتي يزولو يبل سيزيس هامو موسي كم قال أي مجلس ترى ناسي كم مش نتي بدحر حجي جيب لهم ديجري كتم عبلو لأن خاسي تو كم زي إن شاء الله تجيب لهم ديجري سمعوا توسخ إنبت عربة تمرتي يخلو ده مالتي كاريكولم دايناميكي قبل تقول مكيارات زدلية وقداي كاريكولم زاب حد يفكس الكوينة أي كيدني لازم نسكمزي كا قال عورتات مويا لو بيلكا قال عورتات مويا ونكس خلو زخل من قدي لا مقبار بهرياوي الرأي كأون لازم زلوا عورتات مويا راح يجنا عايزنا نكيد إلنا أو نبلن ويون قال حدثتي أنا وسخنينا عين بلن مس جزيجن بالرأي كان قرأت على قال عورتات مويا خابزنا إمام الزلون أثريفكا بخال استقال من قدي ويون التقاليلكا
ካልኦት ዓውድታት ሞያ ዘድልየሉ ጉዳይ ምክንያቱ ሙያዊ ትምህርቲ እንድሕሪልና ኣብቲ ልምዓትን ህንፀትን ናይቲ ሃገር ቀዳምነት ዝስለፍ ከም ምዃኑ መጠን ንዕኡ ፊት ትገብር ንዕኡ ትገጥም እንድሕር ኮንካ ዕዳጋ ናይቲ ሃገር ከተማልእ እንድሕር ኮንካ ከዓ ኩሉ ግዜ ምስ ግዜ ክምንደጠቕን ክህሉ ኣለዎ ማለት ስለዚ ገለገለ ኮርሳትን ገለገለ ዲፓርትመንታትን ምትዕራይ ዘድልየ እዩ ጸዳለ ጸዳለ መክሰብ ንዓኻ ሒዘስ ተሳታፍነት ደቂ ኣንስትዮ ንሕና ክንሪኦ ከለና ብዙሕ ዘሰክፍ ኣይኮነን ምክንያቱ ካብ 47 ክሳብ 50 ሚእታዊት እዩ ዝኸዶ 50 ሚእታዊት ዝኸደሉ ንኣብነት ኣብ ናይ ሻውዓይ ኮርስ ማሞስ ደቂ ኣንስትዮ ዝበዝሓ ነይረናና ማለት እዩ ኣብቲ ካልእ እውን ብዙሕ ዝኸይብ ስታይ ዝብል ኣይኮነን ካብ 50 ክሳብ 47 ሚእታዊት ኸይድ ድማ 49 ኣብዚ እዩ ክብለጠቕ ዘሎ ስለዚ ብዙሕ ዘሰክፍ ጉዳይ ኣይኮነን ዳርጋ ተወዳዳሪ ኮይኑ ኢና ንረኽቦ ወጣሓሶ ምድሪ ሕረሶ ባሕሪ ሓምሶ ሽሻይ ሕፈሶ በትሙያኻ ክዓድብ ጸዳለ ሰማይ ፍልጠት ከመሓላልፉ ዝምደቡ መምህራን ማሞስ ካብ ትካላት ላዕለዎት ትምህርቲ ዝተመደቡ እዮም ምውህሃድ መምህርን ተምሃራይን ኣብ ምዕወት እዚ ትምህርቲ ሓደ ካብቲ ብልጫ ምዃኑ ዝጥቀስ ኣብዚ ሞያዊ ስልጠና ብዝሒ ዓውደ ትምህርቲ ምስ ምህላው ግን ከምቲ ዝድለ ብቑዓት መምህራን ኮነ ሞያውያን ይሳተፍዎ ዶ ንዝብል ሕቶ መምህር ተስፋይ ክገልጽ እንከሎ ናባና ዝመፁ ካብ ኮሌጃት እዮም ዝምደቡልና ካብ ኮሌጃት ክመፁ ከለኹ ምስቲ ናይ ግብራዊ ትምህርቲ ዘሎ ምልከት ስለ ዘይፀንሖም ኣብኡ ሕፅረታት ፀንሓና ግን እንታይ ጌርና ንፈትሖ ንዕኡ ምስቶም ኣብዚ ዝፀንሑ እንዳፀጋዕኻ ስልጠናታት እንዳሃብካ ነቲ ሞያ ከም ዝመልክዎ ይግበር እሞ ብፍዓት እዮም ቀልጢፎም እዮም ዝመልክዎ ሓደ ዓመት እንድሕር ተፀጊዐ ብድሕሪ ነፍሶም ዝኽእሉ እዮም ስለዚ ኣብቲ መጀመርታ ግን ንፅገም ናቲ ሞያዊ ሕፅረት ዘይኮይኑ ተኻልእ ብዙሕ ኣይኮነን ንሱ እንዳን ያብ ገለገለ ዓውድታት ሞያ እምበር ዝበዝሕ ዓውድታት ሞያ ኣብ ሞያኦም እዮም ዘለዉ እቶም መምሃራን በቲ ኮሌጃት ሰልጢኖም ሙሉ ዝመፁ ምስኡ ዝተኣሳሰረ ስለዝኾነ ጥራሕቲ ናይ ግብራዊ ትምህርቲ ኾነ ገይሮም መልክዎ ኣብኡ ሓፀርቲ ስልጠናታት እንዳሃብና ከም ዝመልክዎ ይግበር እዩ ማለት እዩ ካልእ እቲ ብሓፈሽኡ ዘሎ ናይ ትሕቲ ቅርፂ ናይቲ ማሞስ ፀናሓና ንጥፈታት ኣብ መፍትሑ ኣሎ ሙሉእ ብሙሉእ እቲ ናይ ንብረትን ናይ ማሽነሪታትን ተፈትሒ እዩ ብዙሕ ፀገማት ዘለዎ ኣይኮነን ናእሽቱ ጉዳያት ዘይኮይኑ ተፈትሒ እዩ ኣብቲ ትሕቲ ቅርፂ ግን ገና ዝተርፈና ነገራት ኣለዎ ንዕኡ ንምትዕራይ ንዕኡ ንምፅጋን ዘድልዩ ነገራት ኣለውና ማለት እዩ ብሓፈሽ ግን ተኻልእ ስታያቱ ብዙሕ ዘሰክፈና ጉዳይ ኣይኮነን እቲ ቀንዲ መሳርሒ እንዲ ዘድልየካ እቲ መሳርሒ ተቐሪቡሎ እቲ ንብረት ተቐሪቡሎ تعقم سبالله ስለዚህ እዚ እንድሕር ሃልዩ ኻ ዘይተሰርሓሉ ምክንያት ስለዘለ ብዙሕ ያሰካፉ ጉዳይ ኣይኮነን ግን እንታይ እዩ ብቕዓቱ ዝሓለወ ተወዳዳሪ ዝኾነ ፅሬት ዝሓለወ ትምህርቲ ክትህብ እንድሕር ኮንካ ናእሽቱ ተሪፈናና ዘለዋ ነገራት ከዓ ክምላእ ስለ ዘለዎን ንዕን መሊእኻ ናብ ብቕዓትን ፅሬትን ዓይነታዊ ትምህርትን ንምሃብ ዝተርፋና ንጥፈታት ኣለዋና ማለት እዩ እዚ መሰልጠን ማእከል ኣብ ርእሰቲ ወኒንዎ ዘሎ ሙያዊ ስልጠና ተወሳኺ መባእታዊ ስልጠና ኮምፒተር እውን ይምህር እዩ ብዘይካዚ ተምሃሮ ብንባብ ፍልጠቶም ዘስፍሕሉ ክፍሊ እውን ኣሎ ኣብ ነፍሲ ወከፍ መሰልጠን ማእከል ዘሎ ቤት ንባብ ምስቲ ሞያ ዝተኣሳሰር ሓደስቲ መፅሓፍቲ ተዋዲድሉ ከም ዘሎ ኸ ይፍለጥ ብዘይካዚ ስሩዕ ዲጂታል ላይብረሪ ክትኣታቶ መደብ ተታሒዙ ከም ዘሎ ይግለጽ ተምሃሮ ኪኖቲ ስሩዕ ናይ ኣካዴሚያዊ ትምህርቶም ኣብ ባህላውን ስፖርታውን ንጥፈታትን ምስ መሻርክቲ ተዋሂዶም ከም ዝካይዱ መምህር ተስፋይ ኣብ ዕላሉ ይተንብህ ጸዳለ መኽሰብ ንዓኻ ሒዘስ ቶም መምሃራን ብጣዕሚ እዮም ዝፅዕሩ ሓቂ ዘረባ ምክንያቱ ኣብታ ዘላትካ ግዜስ ቶም ተምሃሮ ስቲ ዓይነት ትምህርቲ ቀሲሞም ክኸዱ ኣለዎ ካብታ ኣብ ሳዋ ሃለኻሲ ካብ ሃለኻስ እንታይ ኻሞ እንታይ ዓይነት ትምህርቲ ቀሲሞም ክኸዱ ኣለዎ ሞር ክብርትዑ ኢኻ ትሕግዞም ማለት እዩ ኣብቲ ናይ መምሃራን ከዓ ፅቡቕ ምርድዳእ ኣለዎ ማለት እዩ ዝኾነ ሓገዝ ትገብር ኢኻ ንኣብነት ሓደ ሰብ ፅቡቕ ገይሩ ክገልፀልካ ክምህረካ ኢኻ ትደሊ ማለት እዩ ስለዚ መጀመርታ እንታይ ኮይኑ ክመፅእ ኣለዎ ተዳልዩ ክመፅእ ኣለዎ ማለት እዩ ሶ መጀመርታ ፅቡቕ ጌርካ ክትዳልወ ኣለካ እዚ ከዓ ቀንዲ ስራሕ ናይ መምህር እዩ ማለት እዩ ብጣዕሚ እዮም ፅቡቕ ካ ዝዳልዎ ፅቡቕ ትምህርቲ ከዓ የመሓላልፉ ብላና كذا دراسة
ነዞም ብድሕሪና ናይ ሰርቲፊኬት ዘምጽኡ ተምሃሮ ኣብ ማሞስ ንዝተዋሃደ ዓውዲ ትምህርቲ ምስ ዘመናዊ መሳርሒታት ተጠቀምትናቱ ክኾኑ ይላብዎም ብዝቐሰምክዎ ሞያ እጃመይ ከበርክት ድልው እየ حساب مرمر مدر حرار صباح تمر بعيو خافي ترزو لصقا هيوت حزب غير باقا صدالت ኣብ 2007 ስርሑ ዝፈለመ ማእከል ሞያዊ ስልጠናታት ማሙስ ክሳብ ተሽዓይ ዙርያ ዘሰልጠኖም ተምሃሮ ምስ ንርኢ 10268 ደቂ ተባዕትዮ 8983 ደቂ ኣንስትዮ ብጠቕላላ 19251 ተምሃሮ ኣመሪቑ ይርከብ መጀመርታ ትምህርቲ ንውልቃዊ ረብሓኻ እዚ ሃገር ዘምህረካ ዘለኻ ንሃገርካ ንኽትሕግዝ እንዲ ኣብ ውልቃዊ ረብሓኻ እዚ ሞያ ዝቐሲምካ ዝኾነ ነገር ክትገብረሉ ትኽእል እዩ በዛ እዚኣ ዝወሰድካዮ ሞያሲ ናትካ ዳይሬክሽን ወይ ከዓ ናትካ ማእዝን ክትፈልጠሉ ትኽእል መንገዲ ስለ ዝኾነ የርባሕካ እዩ ንሃገር ከዓ ብዓቢኡ ማለት እዩ ክንዲ ዝተምሃሮ ኣፍሪካስ ማዕረ ክንደይ ኤክስፔክቴሽን ኣለዎ ኩሉ ሰብ ዝፍልጥ ነገር እዩ እቲ ብቕዓት ዘለዎ ፅፈት ዘለዎ መናይ ነዊሕ እዋን ክስራሓሉ ትኽእል ኩሉ ግዜ ጥበብን ፍልጠትን ተደሪዑ ዝኸይድ ክህሉ ስለ ዘለዎ እዞም ብሕጂ ዝመፁ ተምሃሮና ከዓ ዝያዳ ተገዲሶም ኣብቲ ሞያዊ ንጥፈታት ምክንያቱ ሞያዊ ንጥፈታት ኩሉ ግዜ ቁሩብ ስራሕ ይፅናዕ ሞያ እንድሕር ሃሊካ ክእለት እንድሕር ሃልዩ ሞያዊ ክእለት እንድሕር ሃሊካ ዝኾነ ይኹን ሰብ ኣብ ዝኾነ እዋን ናይ ስራሕ ሰብ እዩ ማለት እዩ بالعقدتي وانتاو كتر إزكي من سياتكي من سيات حابني